ሃሌሉያ። የሱስ ክርስቶስ ንሱ በይኑ ንጉስ ናይ ነገስታት። ሃሌሉያ። ርእሰ ሓያላት ዝኾነ ኣምላኽና ክብሪ ንስሙ ይኹን። ሃሌሉያ። ክብሪ ንዑ ይኹን። እግዚኣብሔር ይመስገን። ሃሌሉያ። ነዛ ዕለት እዚኣ ዝሃበና እግዚኣብሔር እዩ። ብሓይልናን ብኽእለትናን ኣይኮንናን ነዛ ዕለት እዚኣ ርኢናያ። እግዚኣብሔር ምሕረቱ ኣብ ነፍሲ ወከፍና ስለ ዘብዝሐ እግዚኣብሔር ይመስገን። ሰላሙ ኣብ ልዕሌና ስለ ዘብዝሐ፣ ከምቲ ቃሉ ዝብለና፣ "ብሓጎስ ክትወፁ ብሰላም ድማ ክትስነዩ ኢኹም" ከም ዝበለና ቃል እግዚኣብሔር፣ ብሓጎስ ክንወፅእ ብሰላም ድማ ክንስነ ዝገብር እግዚኣብሔር ንሱ በይኑ ብሩኽ እዩ። ሃሌሉያ። ብሽም የሱስ ክርስቶስ ጉባኤና ጀሚርና ኣለና። እግዚኣብሔር ይመስገን። ቃል ኣምላኽ ቅድሚኡ ከነንብብ ደስ ይብለኒ። እግዚኣብሔር ይመስገን። ኣብ ልበይ ዘሎ ቃል እግዚኣብሔር ይባረኽ። ሃሌሉያ። ኣብ ቀዳማይ ተሰሎንቄ ዘሎ ቃል ኢና ክንርኢ። እግዚኣብሔር ይመስገን። 5ይ ምዕራፍ ካብ ቁጥሪ 1 ዘሎ እንታይ እዩ ዝብለና? እግዚኣብሔር ይመስገን። ግናኸ ኣሕዋተየ፣ እታ መዓልቲ ጎይታ ከም ሰራቂ ኮይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናት ግዜታትን ክንጽሕፈልኩምሲ ኣየድልየኩምን እዩ። ስለምንታይ? ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጽእ፣ ኮቶ እውን ኣይከምልጡን እዮም ይብል። ንስኻትኩም ግና ኣሕዋተየ፣ ኩላትኩም ደቂ ብርሃን፣ ደቂ መዓልቲ ኢኹም እሞ፣ እታ መዓልቲ እቲኣ ከም ሰራቒት ከይትመጸኩምሲ፣ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን። ደጊም ንንቃሕን ንጠንቀቕን እምበር፣ ከምቶም ካልኦት ኣይንደቅስ ትብል። እግዚኣብሔር ይመስገን። ድሕሪ ናይ እዚ ቃል እዚ ብዛዕባ ምጽኣት ክርስቶስ የሱስ እዩ ዝዛረብ ዘሎ። እግዚኣብሔር ይመስገን። ኩላህና ዝተዳለና ክንከውን። ከም ሰራቂ እያ ትመጽእ ኢሉ። እግዚኣብሔር ይመስገን። ሰራቂ መዓስ ዕለት ከም ዝመጸካ፣ በየናይ ሰዓት፣ በየናይ ግዜ ከም ዝመጸካ ኣይትፈልጥን ኢኻ። ስለዚ እታ ናይ ክርስቶስ ምምጻእ ድማ ከምኡ እያ ኢሉ ቃል እግዚኣብሔር። ሃሌሉያ። ስለዚ እንታይ ኢሉ መወዳእታ ኣብታ ቁጥሪ 6፣ ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ኢሉ። እግዚኣብሔር ይመስገን። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ፣ ድርዒ እምነትን ፍቕርን ነታ ተስፋ ብምድሓን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ንሕና ግና ደቂ መዓልቲ ካብ ኮናስ፣ ድርዒ እምነትን ፍቕርን ነታ ተስፋ ምድሓንን ከም ቁራዕ ርእሲ ጌርና ተኸዲንና ንጠንቀቕ ኢሉ። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን ኢሉ። እግዚኣብሔር ይመስገን። እታ ሓንቲ ድማ እንታይ ክንገብር ከም ዘለና ቁጥሪ 8 ከዓ ነጊርና። ንሕና ደቂ መዓልቲ ካብ ኮናስ፣ ድርዒ እምነት፣ ፍቕርን ነታ ተስፋ ምድሓንን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጎይታና የሱስ ክርስቶስ ምድሓን ክገብር ክንረክብ እምበር ንቁጥዓስ ኣይመደበናን ኢሉ። እግዚኣብሔር ይመስገን። ስለዚ ኣሕዋተይ፣ ኩላህና ምጽኣት ክርስቶስ ኢየሱስ ዝተዳለና ክንከውን ከዘኻኽር ደሊ። እግዚኣብሔር ይመስገን። ስለዚ ኩሉ ግዜ ዝተዳለና ንኹን። ከምተን ለባማት ደናግል እምበር ከምተን ዓያሹ ደናግል ከይንኸውን፣ ዘይትና ዝመልአ ዝተዳለና ምእንቲ ክንከውን ኩሉ ግዜ ዝተዳለና ክንከውን ይግባኣና። ዘይትና ዝመልአ ክኸውን ይግባእ። እግዚኣብሔር ይመስገን። ኢየሱስ ክመጽእ እዩ። ማራናታ፣ ሃሌሉያ። ኩላህና ድማ ዝተዳለና ክንከውን፣ ኩሉ ግዜ ምጽኣት ክርስቶስ ኢየሱስ ኣብ ልብና እናተመላለሰ፣ ኣብ ውሽጥና እናደረኸና ክንመላለስ፣ ኣብዛ ምድሪ እዚኣ፣ ኣብዛ ዝወደቐት ዓለም፣ ኣብዛ ጸልማት ዓለም ብሽም የሱስ ክርስቶስ እግዚኣብሔር ምስትውዓል ክበና፣ ንኣእምሮና ኩሉ ምዝካር ክኸውን። ሃሌሉያ። ብመንፈስ ኩሉ ግዜ ከዘክረና። ሃሌሉያ። ነዚ ንሪኦ ዘለና፣ ነዚ ቅድሜና ንሪኦ ዘለና ብዙሕ ነገራት፣ ጽቡቕ ይኹን ክፉእ፣ ዝሕጉስ ይኹን ዘየሕጉስ፣ ኩሉ ሓላፊ ምዃኑ ክርዳኣና ይግባእ። እግዚኣብሔር ይመስገን። እቲ ዘይሓልፍ፣ ዘይረክስ፣ ዘይጽምሉ ኢልዎ ዘሎ ኣብ ሰማያት ተኣርኒብልና ዘሎ እናረኣና፣ ሃሌሉያ፣ ንዕኡ እናማዕደና ብሽም የሱስ ክርስቶስ ኩሉ ግዜ ናብኡ እናጠመትና ክንጎይ እግዚኣብሔር ብምሕረቱ ይርዳኣና። እግዚኣብሔር ይመስገን። ጎይታ ይባርኽኩም። ተባረኹ። ሃሌሉያ። ናብቲ ኣምልኾና ክንከይድ ኢና። እግዚኣብሔር ይመስገን። ምጽኣቱ ኩሉ ግዜ ኣብ ቅድሜና። እግዚኣብሔር ይመስገን። ሃሌሉያ። ተመስገን። ሃሌሉያ። ሃሌሉያ። ተመስገን የሱስ ተመስገን። ሃሌሉያ፣ ሃሌሉያ። ነፍስና ትፈትወካ፣ ነፍስና ትናፍቐካ። የሱስ፣ ሃሌሉያ፣ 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 ሃሌሉያ። እታ ትደልየካ ነፍሲ ትርከበላ ኢኻ ጎይታ። ብመንፈስካ በዚ መዓልቲ እዚ ንነፍሲ ወከፍና ክትትንክፍ እግዚኣብሔር፣ ንነፍሲ ወከፍና ከተጸናንዕ ብኢየሱስ ክርስቶስ ስም እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ይጽሊ ኣለኹ። ኩሉ ናይ ዲያብሎስ ምኽሪ ዘበለ ክውቃዕ እግዚኣብሔር፣ ሃሌሉያ። ምኽሪ ሕማም ዘበለ፣ ምኽሪ ድንዛዜ ዘበለ፣ ምኽሪ ጥፍኣት ዘበለ ብኢየሱስ ክርስቶስ ስም እግዚኣብሔር ሆይ ክንቀል ንጽሊ ኣለና። ሃሌሉያ፣ ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይበልን እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ንዓኻ ጥራይ ኢና ነምልኽ መንፈስ ቅዱስ። ንዓኻ ንበይንኻ ኢና ንሰግድ፣ ንዓኻ፣ ንዓኻ ንበይንኻ ኢና ንሰግድ። ኣብ ዘለናዮ ሃሊና ጎይታ፣ ኣምልኾና ኣብ ቅድሜኻ ከም ሽቶ ይኹነልና እግዚኣብሔር። ሃሌሉያ። ንዓኻ ባህ ዘብል መስዋእቲ ይኹን ብሽም የሱስ ክርስቶስ። እግዚኣብሔር ሆይ፣ ንስኻ ንጉስ ነገስታት፣ ርእሰ ሓያላት ዝኾንካ ጎይታ፣ ከማኻ ዝበለ የለን እግዚኣብሔር። ንዓኻ ንበይንኻ ጥራይ ኢና ነምልኽ፣ ንዓኻ ንበይንኻ ጥራይ ኢና ንሰግድ እግዚኣብሔር። ኣምልኾና፣ ስግደትና፣ ወእግዚኣብሔር ኣምላኽ ኩልንትናና ንዓኻ ይኹን እግዚኣብሔር። ክብሪ ኩሉ ወእግዚኣብሔር ንዓኻ ይኹን እግዚኣብሔር። ክብሪ ክትወስድ ብቑዕ ዝኾንካ፣ ሃሌሉያ። ነቲ ማሕተም ዝፈታሕካ ጎይታ ኢየሱስ፣ ሃሌሉያ፣ ክብሪ ንህበካ ኣለና። ተመስገን እግዚኣብሔር፣ ተመስገን ወእግዚኣብሔር። እዚ ዕድል እዚ ስለ ዝሃብካና ወእግዚኣብሔር፣ ንስምካ ክንጽውዕ ወእግዚኣብሔር ሓይሊ ስለ ዝሃብካና፣ ንስምካ ክንጽውዕ ወእግዚኣብሔር ሞጎስ ስለ ዝሃብካና እግዚኣብሔር ነመስግነካ ኣለና። ዓቢ ዕጫ እዩ ወእግዚኣብሔር፣ ሃሌሉያ፣ ንዓኻ ምምላኽ ወእግዚኣብሔር። ካብ ኩሉ፣ ካብ ብሩር፣ ካብ ወርቂ፣ ካብ ኩሉ ይምረጽ ወእግዚኣብሔር፣ ንዓኻ ምምላኽ፣ ንዓኻ ምስጋድ ወእግዚኣብሔር። ሃሌሉያ። ሃሌሉያ። ንነፍስና ኣዝያ፣ ሃሌሉያ፣ ከም ዝተባረኸት ኣዝያ ዕድለኛ ምዃና ንርኢ። ኢየሱስ ባኻ ብምሕረትካ፣ ሃሌሉያ። ምሕረትካ ስለ ዝበዝሓልና እዩ ዝኾይንልና እሞ ጎይታ ተመስገን። ሃሌሉያ፣ ሃሌሉያ። መን ኣሎ፣ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኣሎ። ሃሌሉያ። የለን ጎይታ የሱስ፣ ንዓኻ ዝመስለካ የለን እግዚኣብሔር። ንሰግደልካ ኣለና ኣቦ፣ ከማኻ ዝበለ የለን እሞ ተመስገን ጎይታ። ብሽም የሱስ ክርስቶስ ክብሪ ንዓኻ ይኹን እግዚኣብሔር። ሃሌሉያ። ኣምላኽና ኣመስጊንና ኣይንጸግበካን ኢና እግዚኣብሔር ሆይ ተመስገን። ሃሌሉያ፣ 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 ሃሌሉያ። ክብሪ ንጎይታ ይኹን። ከነምልኾ ኢና ነዚ ኣምላኽ እዚ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ሃሌሉያ። ጎይታ ኢየሱስ መድሓንየ፣ ንስኻ ኢኻ እሙን ዓርከይ። ጎይታ ኢየሱስ መድሓንየ፣ ንስኻ ኢኻ መፍቀርየ። ዘይትልወጥ መፍቀርየ፣ የሱስ ኢኻ ዕረፍቲ ናተይ። ጎይታ የሱስ መድሓንየ፣ ንስኻ ኢኻ እሙን ዓርከይ፣ ዘይትልወጥ መፍቀርየ። ዓመታተይ ሂበካየ፣ ኣነስ ህይወተይ ይሕጸር ይንዋሕ ዓመታተይ ሂበካየ፣ ኣነስ ህይወተይ ዝሓሰብክዎ ዝነበርክዎ ነዚ ሕጂ ዘለኽዎ ብምሕረትካ ኣነስ ህይወት ረኺበ ናይ ምፍጣረይ ትርጉም ተረዲኤ። ጎይታ የሱስ መድሓንየ ንስኻ ኢኻ እሙን ዓርከይ ዘይትልወጥ መፍቀርየ የሱስ ኢኻ ዕረፍቲ ልበይ። ካብ ዓዘቕቲ ዓለም ኣውፂኻኒ ኣብ መጓሴኻ ጽምቢርካኒ። ካብ ዓዘቕቲ ዓለም ኣውፂኻኒ ኣብ መጓሴኻ ጽምቢርካኒ። ፍጹም ዘይልወጥ እቲ ፍቕርኻ ዘይትሓድግ ተገዲድካ ናይ ዘለኣለም ፍቕሪ ኣፍቂርካኒ። መጽሓፍ ህይወት ጽሒፍካኒ። ፍጹም ዘይልወጥ እቲ ፍቕርኻ ዘይትሓድግ ተገዲድካ ናይ ዘለኣለም ፍቕሪ ኣፍቂርካኒ። መጽሓፍ ህይወት ጽሒፍካኒ። ይዕጸር ይንዋሕ ዓመታተይ ሂበካየ ኣነስ ህይወተይ። ይሕጸር ይንዋሕ ዓመታተይ ሂበካየ ኣነስ ህይወተይ። ጎይታ ኢየሱስ መድሓንየ ንስኻ ኢኻ እሙን ዓርከይ ዘይትልወጥ መፍቀርየ። ኢየሱስ ኢኻ ዕረፍቲ ናተይ። ከኽብረካ ኣብ ዘመነይ፣ ከገልግለካ ብምሉእ ሓይለይ። ከኽብረካ ኣብ ዘመነይ፣ ከገልግለካ ብምሉእ ሓይለይ። ኣብ ሰማያት ኳንካ ትማልደለይ፣ ንኸይጠፍእ ትጥንቀቐለይ። ኣብ ሰማያት ኳንካ ትማልደለይ፣ ንኸይጠፍእ ትጥንቀቐለይ። ሂበካየ ኣነስ ህይወተይ፣ ሂበካየ ኣነስ ህይወተይ፣ ሂበካየ ኣነስ ዘመነይ፣ ሂበካየ ኣነስ ዘመነይ። ጎይታ የሱስ መድሓኒየ፣ ንስኻ ኢኻ እሙን ዓርከይ፣ ዘይትልወጥ መፍቀሪየ፣ የሱስ ኢኻ ዕረፍቲ ናተይ። ሃሌሉያ። ጎይታ ኢየሱስ መድሓኒየ፣ ንስኻ ኢኻ እሙን ዓርከይ፣ ዘይትልወጥ ዘይትልወጥ መፍቀሪየ የሱስ ኢኻ ዕረፍቲ ልበይ። ይዕጸሪንዋ ዓመታተይ ሂበካየ ኣነስ ህይወተይ። ይዕጸሪንዋ ዓመታተይ ሂበካየ ኣነስ ህይወተይ ሂበካየ ኣነስ ህይወተይ። ሃሌሉያ። ዘመንና ኩሉ ንዑ ይኹን። ሃሌሉያ። ኣገልግሎትና ኩሉ ንኽብሩ ይኹን። ሃሌሉያ። ንገብሮ ዘበለ ኩሉ ንኽብሪ ጎይታ ይኹን ብሽም የሱስ ክርስቶስ። ሃሌሉያ። ዘመን ህይወትና ኩሉ ንኽብሩ ይኹን። ሃሌሉያ። የሱስ ክርስቶስ ንሱ በይኑ ጎይታ እዩ። ሃሌሉያ። ሃሌሉያ፣ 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 ሃሌሉያ። ንኣምላኽ ክብሪ ይኹኖ። እግዚኣብሔር ይመስገን። ንኣምላኽ ስብሓት ይኹኖ። ሃሌሉያ፣ ሃሌሉያ። ክብሪ ንጎይታ ይኹን። ሃሌሉያ። ደጊምና ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ተመስገን ኢየሱስ። ሃሌሉያ፣ ሃሌሉያ። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ደስ ኢልዋ ነብሰይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓጊቡ፣ ልበይ ብጎይታ ዓጊቡ። መመሊሰ ክበር ተመስገን፣ መመሊሰ እብል ተባረኽ፣ መመሊሰ እብል ተመስገን፣ መመሊሰ እብል ተባረኽ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ኣብ ናብረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ኣብ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ኣብ ውሽጠይ፣ ኣምልኾ ኣሎኒ ኣብ ከናፍረይ፣ ዝስውኦ ንኣምላኸይ። እልልታ ኣሎኒ ኣብ ልበይ፣ እልልታ ኣሎኒ ኣብ ከናፍረይ፣ እልልታ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። እልል ክብል፣ እልል፣ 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 እልል ሰናይ ዘበለ ዘጽግበኒ ንሱ። ኣብ ቅድሚ ጸላተይ መኣዲ ሰሪዑ፣ ብጽቡቕ ዘበለ ዘጽግበኒ ንሱ። ኣብ ቅድሚ ገጽ ጸላተይ መኣዲ ሰሪዑ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ። ሃሌሉያ። መዝሙር ኣለኒ ኣብ ልበይ፣ መዝሙር ኣለኒ ኣብ ከናፍረይ፣ መዝሙር ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። መዝሙር ኣለኒ ኣብ ውሽጠይ፣ መዝሙር ኣለኒ ኣብ ከናፍረይ፣ መዝሙር ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። መዝሙር ኣለኒ ኣብ ልበይ፣ መዝሙር ኣለኒ ኣብ ከናፍረይ፣ መዝሙር ኣለኒ ኣብ ውሽጠይ፣ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ኣብ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ኣብ ከናፍረይ፣ ኣምልኾ ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ዕልልታ ኣሎኒ ኣብ ልበይ፣ ዕልልታ ኣሎኒ ኣብ ውሽጠይ፣ ዕልልታ ኣሎኒ ኣብ ከናፍረይ፣ ዝስውኦ ንኣምላኸይ። እልል ክብል እልል፣ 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 እልል ክብል። ሃሌሉያ። ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። ሃሌሉያ። ክብሪ ንጎይታ ይኹን። ሃሌሉያ። ኣቦ ከም ዘለና ኣስተውዒልና እግዚኣብሔር ይመስገን። ሃሌሉያ። ዘይለዋወጥ ፍቑር ዝኾነ ኣቦ፣ ሃሌሉያ። ኩሉ ግዜ ፍቕሪ ዝኾነ፣ ኩሉ ግዜ ምሕረት ዝኾነ፣ ኩሉ ግዜ ሓጋዚ ዝኾነ እዚ ኣምላኽ እዚ ኢና ነምልኽ። እግዚኣብሔር ይመስገን። ሃሌሉያ። ዛትስ ዋይ ከኣ ኢና ኣምልኾ መሊኡ ልበይ ንብል ጸናሕና። እግዚኣብሔር ይመስገን። ካብኡ ዝተላዕለ መዛሙር መሊኡ ልብና። እግዚኣብሔር ይመስገን። ክብሪ ንጎይታ ይኹን። ኣምላኽና ሰናይ እዩ። ካብዚ ኣምልኾ ቀጺልና ድማ እግዚኣብሔር ይመስገን ናብቲ መወዳድርቲ ዘይብሉ ህያው ዝኾነ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። እግዚኣብሔር ካብ ቃሉ ከጸናንዓና፣ ክትንክፈና፣ ክረድኣና። ሃሌሉያ። ሃሌሉያ። ከምቲ ሓንቲ ቃል ጥራይ ተዛረብ ዝበሎ ሓንቲ ቃል ክትኮነልና እግዚኣብሔር ይመስገን። ኣብ ህይወትና ትልወጥ ክትመጸና እግዚኣብሔር ይመስገን። ንመንፈስ ቅዱስ እናተጸባበና ኣብቲ ዝቕጽል ክንከይድ ኢና። ተባረኹ። ክብሪ ንእግዚኣብሔር ይኹን። ንኣምላኽና ኣዚና ነመስግኖ። ኣብ ዕድሜና እዚ መዓልቲ እዚ ወሲኹ ኣብ ዙርያ ቃሉ ክንርከብ ዝረዳእና ኣምላኽ ስብሓት ይኹኖ። እግዚኣብሔር ይመስገን። ሎሚ ድማ ተመሊስና ኣብቲ ኣቐዲምና ዝሓለፈ ግዜ ደው ዝበልናዮ ክፍሊ መጽሓፍ ቅዱስ ኣብኡ ተመሊስና። ሎሚ እግዚኣብሔር ዝዛረበና ኣብ ቃሉ ዘሎ ሓቂ እንታይ ከም ዝብል ክንርኢ ኢና። ክብሪ ንኣምላኽ ይኹን። በምልኾ ንእግዚኣብሔር ክንውድሶ ጸኒሕና። ክብሪ ንእግዚኣብሔር። ንበረኸት ሓውና ድማ እግዚኣብሔር ይባርኮ፣ ጸጉ የብዝሓሉ። ኩልኹም ተገልግሉና እግዚኣብሔር ይባርኽኩም። ናብ ቃል ኣምላኽ ቅድሚ ምኻደይ ሓጺር ጸሎት ክጽሊ ይፈቱ። እግዚኣብሔር ንቓሉ ክባርኽ፣ ኣብ ማእከልና ተረኺቡ ነፍሲ ወከፍና ክምህረና ንኣምላኽና ገጹ ክንደሊ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና፣ ጥዕናን ሓይልን ስለ ዝሃብካና፣ ድላይ ንቓልካ፣ ድላይ ንኣኻ ኣብ ውሽጥና ዘንበርካ ኣምላኽ፣ እዚ ዕድል እዚ ካባኻ ኢና ረኺብናዮ እሞ፣ ኦ ጎይታ፣ ክብሪ ንኣኻ ንበካ ኣሎና። ሕጂ ድማ ኦ ኣምላኽ ንቃልካ ክንምርምሮ ከለና፣ መንፈስ ቅዱስ ምሳና ኮይኑ ንቓልካ ክገልጸልና፣ ምግላህ ቃል ኣምላኽ ኣብ ማእከልና ክኸውን፣ ኣብ ቃልካ እተሰወረ ምስጢር ሕቡእ ዘበለ ኩሉ ገሊህካ ከተርእየና፣ ኦ እግዚኣብሔር ፈውሲ ዝኾነ ቃልካ፣ ብርሃን ዝኾነ ቃልካ ክትልእከልና፣ ስጋን ደምን ክዛረበና ከይሓደግካ ንስኻ ባዕልኻ፣ ኦ እግዚኣብሔር ብመንፈስ ቅዱስ ብኣና እናሓለፍካ ንቓልካ ክትገልጾ ክትዛረበና ብስም ኢየሱስ ክርስቶስ ንጽሊ ኣሎና። ኦ ጎይታ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ተጻሒፉ ኣሎ። ንስኻ ዝመሃርካዮ ጥራይ እዩ ዝልወጥ፣ ንስኻ ዝመሃርካዮ እዩ ዝሰምዕ፣ ንስኻ ዝመሃርካዮ እዩ ዝድሕን፣ ንስኻ ዝተዛረብካዮ እዩ ዝፍወስ እሞ እግዚኣብሔር ንስኻ ተዛረበና። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ክብሪ ንእግዚኣብሔር ይኹን። ኣብ ዝሓለፈ ኣብ ምዕራፍ 15 ግብሪ ሃዋርያት ማለት እዩ፣ ኣብ ጥቕሲ 25 26 ዘሎ ክንሪኦ ጀሚርናዮ፣ ከይወዳእናዮ ከለና ኢና ተፈላሊና፣ እቲ ሰዓት ኣኺሉ። ኣብ ጥቕሲ 25 ጥቕሲ 26 ከምዚ ይብል፣ ምስ እዞም እነፍቅሮም በርናባስን ጳውሎስን ምእንቲ ስም ጎይታ የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ዝብል ጥቕሲ ኢና በጺሕና ኔርና። ንምዝካሩ ክጥዕመና፣ እዚ ምዕራፍ 15 ሓደ ስሕተት፣ ትምህርቲ ስሕተት ስለ እተላዕለ፣ ሕቶ ስነ መለኮት ስለ እተፈጥረ፣ ብዛዕባ ምድሓን፣ ብዛዕባ ናይ ዘለኣለም ህይወት ምርካብ፣ ብዛዕባ ኣብ ቅድሚ እግዚኣብሔር ቅቡል ኮይንካ ምርካብ ሕቶ መጺኡ። ቅቡል ክትከውን ኣብ ኣምላኽሲ፣ ናይ ዘለኣለም ህይወትን ምድሓንን ክትረክብ ካብ ኣምላኽሲ፣ እምነት ጥራይ ድዩ ዘድልየካ ወይስ ተወሳኺ ግብርታት ክትገብሮ ዝግብኣካ ኣሎ እዩ? ብምሕላው ሕጊ ድዩ ድሕነት ዝርከብ ወይስ ብእምነት ብጸጋ እዩ ድሕነት ዝርከብ? ብኻልእ ኣዘራርባ፣ ብእምነት ብጸጋ እንተተደመሮ ምሕላው ሕጊ እዩ ድሕነት ዝርከብ ዝብል ሓድሽ ምህሮ ካብቲ ናይ ሃዋርያት ትምህርቲ ዝወፀ ጎቦ ዝዘበለ ትምህርቲ ሓሶት ስለ እተላዕለ፣ እቶም ኣመንቲ ኣይሁድ ነዚ ሓድሽ ትምህርቲ ኣብ ማሕበር ናይ ሶርያ ዝነበረት ኣንጾኪያ ትምህርቲ ስለ ዘምጽኡ፣ ነቶም ኣህዛብ ዘይተገዝሩ ኸኣ ኣይደሓንኩምን፣ ከምዚ እንተዘይገበርኩም፣ ከምዚ እንተዘይወሰኽኩም፣ ምድሓንኩም ምሉእ ኣይኮነን እናበሉ ከም ዘዕገርገርዎም፣ ከም ዝሃወኽዎም፣ ኣብታ ማሕበር ምንዋጽ ከም ዝኾነ ኢና ርኢና። ስለዚ እቲ ጉባኤ ኢየሩሳሌም፣ እቲ ቀዳማይ ሃዋርያዊ ጉባኤ ከም ተኻየደ ኣብ ኢየሩሳሌም እሞ፣ ኣብቲ ጉባኤ እቶም ሃዋርያትን እቶም ሽማግለታትን ከኣ ተኣኪቦም ነቲ ጉዳይ መርሚሮም ውሳኔ ከም ዘሕለፉ ብረድኤት መንፈስ ቅዱስ፣ እቲ ብርሃን ሓቂ፣ እቲ ግሉጥ ዝኾነ ንምድሓን ዝኸውን እንታይ ከም ዝኾነ ኣነጺሮም ዘፍለጡሉ፣ እቲ ዶክትሪን ኦፍ ሳልቬሽን ብንጹር ዝነገሩሉ ሰዓት እዩ ማለት እዩ። ምስ ወሰኑ ውሳኔ ናብተን ሰበኻ ማሕበራት ኣህዛብ ዝለኣኽዎም ይሁዳ ዝተባህለ፣ ሲላስ ከኣ ምስኡ፣ ባርናባስን ጳውሎስን ከኣ ነዞም ሰባት እዚኣቶም እሙናት ቆጺሮሞም፣ ነቲ መልእኽቲ፣ ነቲ ምላሽ ሃዋርያት፣ ነቲ ትኽክለኛ ዝኾነ ምህሮ ሃዋርያት ሒዞም ናብተን ማሕበራት ከም ዝኸዱ ኢና ንርኢ። ሕጂ ኣብዚ በጺሕናዮ ዘለና ጥቕሲ፣ ምስ እዞም እነፍቅሮም ባርናባስን ጳውሎስን ምእንቲ ጐይታ የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ንልእከልኩም ኣሎና እቲ መልሲ ኢሎም ኣለዉ። ምስዚኦም ይሁዳን ሲላስን ከም ዘለዉ እውን ኣብ ዝሓለፈ ርኢና ኣለና። ቀስ ኢልና ብዛዕባኦም እውን ክንርኢ ኢና። ኣብዚ ዘንበብናዮ ጥቕሲ፣ ምስ እዞም እነፍቅሮም ባርናባስን ጳውሎስን ዝብል ሓረግ ኣሎ። እዚ ሓረግ እዚ ባርናባስን ጳውሎስን እቶም ሃዋርያት ኣብ ማእከል ኣሕዋት ኣዝዮም ፍትዋትን ፍቑራትን ከም ዝነበሩ ዝሕብር ሓረግ እዩ። ጳውሎስን በርናባስን ፍቕርን ናእዳን ካብ ኣሕዋት ክቕበሉ ዘብቅዖም፣ ንሳቶም ባዕላቶም ፈቃራትን ውፉያትን ስለ ዝነበሩ እዩ። ንክርስቶስ ብምሉእ ልቦም ዘፍቅሩን ንማሕበሩ ድማ ልዑል ፍቕሪ ዘርእዩን ህይወቶም ዝቐበጹን ሰባት እዮም ነይሮም በርናባስን ጳውሎስን። እዚ ሓቂ እዚ ድማ ኣብ ኩሉ ዘመን ህይወቶም ኣርእዮሞ እዮም። ኣብዚ ጥቕሲ እዚ ብዛዕባ ኩሉ ህይወቶም ከመይ ከም ዝኾነ ክገልጸልና ከሎ፣ ምእንቲ ስም ጐይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ብምባል ከመይ ዓይነት ሰባት ከም ዝነበሩ ሓቢሩና ኣሎ። ጳውሎስን በርናባስን ኣብቲ ቀዳማይ ሚስዮናዊ ጉዕዞኦም ምእንቲ ወንጌል ክርስቶስ ኢሎም እዚ ዘይበሃል ዘይተኣደነ ዋጋ እዮም ከፊሎም። ኣብ ግብረ ሃዋርያት ምዕራፍ 13 ጥቕሲ 50፣ ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎም፣ ኣብ ጳውሎስን ኣብ በርናባስን ድማ ስደት ኣልዓሉ። ካብ ወሰን ሃገሮም ከኣ ሰጎግዎም። ይስጎጉ፣ ምእንቲ ክርስቶስ ክስጎጉ ከለዉ ንርኢ፣ ከቢድ ዋጋ ክኸፍሉ ከለዉ ንርኢ። ኣብቲ ቀዳማይ ጉዕዞኦም ኣብ ምዕራፍ 14 ኣብ ጥቕሲ 5ን 6ን እውን እንተርኢና፣ ኣህዛብን ኣይሁድን ምስ መኳንንትን ኮይኖም ሓሳር ከጽግብዎም፣ ብዳርባ እምኒ ክቐትልዎም ምስ ተለዓዓሉ፣ ንሳቶም ድማ እዚ ምስ ፈለጡ፣ ናብ ከተማታት ሊቆኦንያን ናብ ልስጥራን ናብ ደርቤን ናብ ከባቢኤንን ናብ ዘለዋ ሃገርን ሃደሙ ይብለና። ኣብ ግብረ ሃዋርያት ምዕራፍ 14 ጥቕሲ 19 ምስ ከድና ኸኣ፣ ኣይሁድ ከኣ ካብ ኣንጾክያን ካብ ኢቆንዩምን መጹ። ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ። ዝሞተ መሲልዎም ከኣ ካብታ ከተማ ንወጻኢ ጎተትዎ ይብለና። ስለዚ ባርናባስን ጳውሎስን እቶም ሃዋርያት ስለ ስም ክርስቶስ ኢሎም ህይወቶም ኣሕሊፎም ክህቡን ኩሉ ዝሕተት ዋጋ ክኸፍሉን ድሉዋት እዮም ዝነበሩ። ንምንታይ እዮም ክሳዕ ክንድዚ ህይወቶም ኣሕሊፎም ክህቡ ፍቓደኛታት ዝኾኑ ኢልና እንተሓተትና፣ እዚ ዝስዕብ መልሲ ኢና ንረክብ። ቀዳማይ፣ ሓልዮት ነፍሳት ስለ ዝነበሮም፣ እተን ዝጠፍኣ ክድሕና ቅንኣት ነይርዎም። ኣብ ውሽጦም ዝነድድ ቅንኣት፣ ዝነድድ ፍቕሪ ናይ ሰባት፣ ሰባት ከይጠፍኡ ውሽጦም ዝነድድ ፍቕሪ ኣምላኽ ዝነድድ ፍቕሪ ሰባት ከም ዝነበረ ኢና ንርኢ። እዚ ኣብ ፊልጲ ምዕራፍ 2:17፣ ኣብ ቀዳማይ ተሰሎንቄ ካልኣይ ምዕራፍ ካብ 7 ክሳብ 12 ዘሎ እንተኸይድና፣ ሃዋርያ ጳውሎስን በርናባስን ንነፍሳት ዝነበሮም ሓልዮትን ፍቕርን ኣብኡ ተንጸባሪቑ ንረኽቦ። እቲ ካልኣይ ድማ እቲ መከራ ደረጃ መሰጋገሪ ናብ ዝበለጸ ጸጋን ክብርን ከም ዝኾነ ተረዲእዎም ስለ ዝነበረ እዩ። እቲ ፈተና ሲ ክብሪ እግዚኣብሔር ኣብ ልዕሊኻ ክዓዝዝ ይገብር ምዃኑ፣ ናብቲ ዝበለጸ ደረጃ ክትሓልፍ መሰጋገሪ ደረጃ ከም ዝኾነ ይርድኦም ነይሩ። እዚ ኸዓ ኣብ ካልኣይ ቆሮንጦስ ምዕራፍ 12 ካብ 9 ጀሚርና ስጋዕ 10 እንተርኢናዮ፣ ጸጋይ ይኣኽለካ፣ ጸጋይ ኣብ ድኻምካ እዩ ዝግለጽ ኢሉ ንሃዋርያ ጳውሎስ። ኣነስ ምስ ዝደክም እየ ዝብርትዕ ኢሉ፣ ኣብቲ መከራና፣ ኣብቲ ድኻምና፣ ኣብቲ ስቓይና ሓይሊ እግዚኣብሔር ከም ዝግለጽ ስለ ዝፈለጡ፣ ብመከራ ክሓልፉ ከለዉ ተሓጒሶም እዮም ዝቕበልዎ ዝነበሩ። ኣብ ማቴዎስ ምዕራፍ 5 ኣብቲ ናይ ከረን ስብከት እውን የሱስ ክርስቶስ እንተጸረፍኹም፣ መከራ እንተጽገብኹም፣ ክብሪ እግዚኣብሔር ኣብ ልዕሌኹም ይሓድር እዩ ኢሉ፣ ናብቲ ክብሪ እግዚኣብሔር እንሰግረሉ መገዲ ምዃኑ እቲ ፈተና ገሊጹ ኣሎ። ሳልሳይ፣ ንመከራ ክቕበልዎ ዝመረጹሉ ምኽንያት ንምንታይ ከም ዝኾነ፣ ብህይወት እንተነበሩ ወይስ እንተሞቱ ናይ ጎይታ ምዃኖም ይፈልጡ ስለ ዝነበሩ እዩ። ኣብዛ ምድሪ እዚኣ መንበሪኦም ምዃኑ፣ እዛ ምድሪ እዚኣ ሲ ናይ ዘለኣለም መንበሪቶም ገይሮም ኣይወስድዋን እዮም። ብህላውነቶም እግዚኣብሔር ክኸብር፣ እንተሞቱ ኸዓ እግዚኣብሔር ክኸብር፣ ናብ ዝበለጸ ክብሪ ብሞት ከም ዝሓልፉ እናፈለጡ እዮም ነቲ ሓሳረ መከራ ብዳርባ እምኒ ክፍጽፈጹ ከለዉ፣ ኣብ ኣራዊት ክድርበዩ ከለዉ፣ ክስጎጉ ከለዉ፣ ካብ ዓዲ ናብ ዓዲ ክስጎጉ ከለዉ፣ መከራ ስለቲ ወንጌል ክበጽሖም ከሎ ክምህ ከይበሉ፣ ነቲ ወንጌል ሒዞሞ ንክርስቶስ ተኣዚዞም ክሳዕ መወዳእታ ክኸዱ በቒዖም። እቲ ራብዓይ ድማ ሞት ረብሖኦምን ንዝሓይሽ ህይወት መሰጋገሪ ምዃኑ ፈሊጦም ስለ ዝነበሩ እዩ። እቲ ሓምሻይ ከኣ መከራ ስለ ክርስቶስ ምጽጋብ ከኣ ኣርኣያ ጎይታ ምስዓብ ምዃኑ ተረዲኦም ነይሮም እዮም። ስለዚ ልክዕ ከምቲ ክርስቶስ መከራ ዝጸገቦ ኣርኣያ ናቱ ክስዕቡ ከም ዘለዎም ጴጥሮስ እውን ተዛሪቡ ኣሎ። ቀዳማይ ጴጥሮስ ሓምሻይ ምዕራፍ ጥቕሲ 10፣ ቀዳማይ ጴጥሮስ ካልኣይ ምዕራፍ ጥቕሲ 21፣ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 17፣ ጸጋ ዝተቐበልናስ ኣሰር ኣሰሩ ክንስዕብ፣ ኣሰር ኣሰር ጎይታ ክንስዕብ ከለና፣ እቲ ጎይታ ዝረኸቦ ሓሳረ መከራ ኸዓ ክንቅበል ከለና፣ ኣሰር ጎይታ ንስዕብ ከም ዘለና መረጋገጺ ምዃኑ ፈሊጦም ነይሮም እዮም። እቲ ሻድሻይ ከኣ፣ እቲ ቀንዲ ድማ ስለ ስሙ ክሓስሩ ንርእሶም ከም ብቑዓት ገይሮም ክቖጽርዋ ኣይከኣሉን። ማለት ነቲ የሱስ ክርስቶስ ዝሃቦም፣ ነቲ ብክርስቶስ ዝረኸብዎ ህይወትን ሓርነትን ዝዳረግ ዋጋ ኣይረኸቡን። እታ ህይወቶም ምእንቲ ክርስቶስ ከሕልፍዋ ከለዉስ፣ እቲ ክርስቶስ ህይወቱ ኣሕሊፉ ዝሃቦም ህይወት ንዕኡ ዝበቅዕ ዋጋ እውን ኣይኮነን። እንታይ ዓይነት ዋጋ እዩ ጎይታ ከፊሉ? ንዕኡ ዝበቅዕ ዋጋስ ክንቦ ዶ ንኽእል? እዛ ህይወትና ኣሕሊፍና እንተሃብና እኳ፣ ከምቲ ንሱ ዝገበረልና ዋጋ ንዕኡ ዝበቅዕ ዋጋ ክንከፍል ከም ዘይንኽእል ተኣሚኖም ፈሊጦም ነይሮም። ስለዚ እቲ ዘቕርብዎ ዘለዉ ኩሉስ ነቲ ጎይታ ዝገበሮ ዝበቅዕ ዋጋ፣ ዝበቅዕ ክብሪ ከም ዘይኮነ ይቖጽርዎ ነበሩ እሞ፣ ሓሳረ መከራ ክጸግቡ ከለዉስ፣ እዚ እኳ ንጎይታ ክውሕዶ እናበሉ እዮም ነቲ ሓሳረ መከራ ዝቕበልዎ ዝነበሩ። ኣብ ግብሪ ሃዋርያት ምዕራፍ 5 ጥቕሲ 41 እንተርኢና፣ ስለ ጎይታ ሓሳር ክረኽቡስ ብቑዓት ኮይኖም ስለ ዝተቖጽሩስ ይሕጎሱ ነበሩ ይብለና። ስለዚ ከምዚ ገይሮም ንጎይታ ከገልግልዎ ከለዉ ኣብተን ማሕበራት ከኣ ሞጎስ ይረኽቡ ነይሮም። ስለዚ ዝዘራእካዮ ኢኻ ትዓጽድ። ፍቕሪ እንተዘሪእካ ፍቕሪ ኢኻ ትረክብ። ጳውሎስን በርናባስን ፈቃራት ስለ ዝኾኑ፣ ንህዝቦም ስለ ዘፍቅሩ፣ ንጎይታ ስለ ዘፍቅሩ፣ በተን ማሕበራት ከኣ ኣዝዮም ፍትዋትን ፍቑራትን እዮም ዝነበሩ። እቲ ዝዘርእዎ ናይ ፍቕሪ ዘርኢ ተመሊሱ ኸኣ ይመጾም ከም ዝነበረ ካብቶም ኣሕዋት ኢና ንርኢ። ስለዚ ሓደ መትከል ኣብዚ ይነግረና ኣሎ፣ ዝዘራእካዮ ኢኻ ትዓጽድ። ጽልኢ እንተዘሪእካ ጽልኢ ኢኻ ትዓጽድ፣ ዕግርግር እንተዘሪእካ ዕግርግር ኢኻ ትዓጽድ፣ ሰላም እንተዘሪእካ ሰላም ኢኻ ትዓጽድ፣ ፍቕሪ እንተዘሪእካ ኸኣ ፍቕሪ ኢኻ ትዓጽድ፣ ሕያውነት እንተዘሪእካ ሕያውነት ኢኻ ትዓጽድ። ስለዚ እንታይ ትዘርእ ኣለኻ? ኩሉ ግዜ ጥንቃቐ የድልዮ ምዃኑ ኢና ንግንዘብ። ንምንታይ እዮም ሰባት ዘየፍቅሩኒ? ንምንታይ እዮም ሰባት ዘየኽብሩኒ? ኢልና ክንሓትት ከለና፣ ንሕና ኸ ፈቃራት ዲና? ንሕና ኸ መኽበርቲ ሰብ ዲና? ኢልና ንርእስና ክንሓትት ዝገብር መትከል ኣለዎ እዚ ጽሑፍ እዚ። ኣብ ጥቕሲ 27 ምስ በጻሕና፣ ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና ኢሎም ኣብቲ ደብዳቤ ከም ዝጸሓፍሎም ንርኢ። እቶም ኣብ ጉባኤ ኢየሩሳሌም ተጋቢኦም ዝነበሩ ሃዋርያትን ሽማግለታትን ይሁዳን ሲላስን ነቲ ጽሑፍ እተላእከ መልእኽቲ ብኣፎም ድማ ከብርህሎም እዮም ናብ ሰበኻ ማሕበር ኣንጾክያን ቂልቅያን ናብተን ካልኦት ሰበኻ ማሕበራትን ዝለኣኽዎም። ይሁዳን ሲላስን ኣብቲ ጉባኤ ኢየሩሳሌም ብኣካል ተረኺቦም ናይቲ ኩሉ እተባህለን እተገብረን ናይ ዓይኒ መሰኻኽር እዮም ዝነበሩ። ስለዚ ነቲ ብሃዋርያትን ሽማግለታትን ኣብ ኢየሩሳሌም ዝተዋህበ ምላሽ ሕቶ ስነ መለኮት ነቶም ኣሕዋት ብዝርዳእን ብዝእመንን ገይሮም ከቕርቡሎምን ከረድእዎምን ዝኽእሉ ሰባት እዮም ነይሮም። እቲ ዕላማ ነታ ደብዳቤ ከብጽሕዋን ከንብብዋን ጥራይ ዘይኮነስ፣ ከመይ ኢሎም ናብቲ ውሳኔ እቲ ከም ዝበጽሑን እቲ ቃል ኣምላኽ እቶም ሃዋርያት ዝበልዎ ብዝርዝር ንምግላጽን ንምርዳእን እዩ ዝነበረ። ይሁዳን ሲላስን ናይ ዓይኒ መሰኻኽር ጥራይ ዘይኮኑ፣ ብመንፈስ ዕጡቓት ነቢያት ድማ እዮም ዝነበሩ እሞ፣ ስለዚ መልእኽቶም ከብጽሑ ብቕዓት ዘለዎም ሰባት እዮም ነይሮም። እቲ ቃል ኣምላኽ ክነግረና ከሎ፣ ንሶም ምስ ተላእኩ፣ ኣብ ጥቕሲ 30 ውርድ ኢልና እንተርኢናዮ፣ ምዕራፍ 15፣ ንሳቶም ምስ ተላእኩ፣ ኣርባዕቲኦም ማለት እዩ፣ ይሁዳን ሲላስን ጳውሎስን በርናባስን። ንሳቶም ምስ ተላእኩ ናብ ኣንጾክያ ወረዱ ይብለና። ነታ ማሕበር ኣኪቦም ከኣ ነታ ደብዳቤ ወፈይዋ። ምስ ኣንበብዋ ድማ በቲ ምጽንናዕ ተሓጎሱ። ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ፣ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን። ሓያሎ መዓልቲ ምሳታቶም ምስ ቀነዩ፣ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ። ሲላስ ግና ኣብኡ ክተርፍ ደለየ። ጳውሎስን በርናባስን ከኣ ኣብ ኣንጾክያ ደንጎዩ። ምስ ብዙሓት ካልኦት ኮይኖም እውን ቃል ጎይታ ይምህሩን የበስሩን ነበሩ ይብለና። ስለዚ ምስ ኣብቲ ኣንጾክያ ማሕበር ምስ ከዱ፣ እቶም ተሓርዮም ናብተን ማሕበራት እተላእኩ ኣሕዋት ድማ ቅድም ናብ ኣንጾክያ ናይ ሶርያ ከም ዝኸዱ ነቕልበሉ። ኣብታ ማሕበር ምስ በጽሑ ድማ እታ ማሕበር ብምልእታ እያ ተኣኪባ። ይሁዳን ሲላስን ድማ ነታ ደብዳቤ ነታ ማሕበር ሃብዋ ወይ ወፈይዋ። እታ በቲ ተላዒሉ ዝነበረ ጋሻ ምህሮ ተናዊጻ ዝነበረት ማሕበር ኣንጾክያ ምላሽ ካብ ኢየሩሳሌም ክትሰምዕ ብሃንቀውታ እያ ትጽበ ዝነበረት። እቶም ልኡኻት ካብ ኢየሩሳሌም ምስ መጹ ድማ ነቲ ምላሽ ሃዋርያት ክትሰምዕ እታ ማሕበር ብምልእታ እያ ተኣኪባ። ግዜ ከይወሰደት እያ ተኣኪባ። እቲ ብክርስቶስ ብምእማን ዝረኸብዎ ምድሓን ሓቂ ድዩ ወይስ ኣይኮነን ብዝብል ክሲ ኣብ ሕቶ ኣትዮም ስለ ዝነበሩ ምላሽ ክሰምዑ ኣዝዮም እዮም ተሃንጥዮም ዝነበሩ። በቲ እተላዕለ ሕቶ ስነ መለኮት እቶም ካብ ዘይግዝረት ዝነበሩ ኣመንቲ ዳርጋ ሕቶ ሞትን ህይወትን እዩ ኮይንዎም ነይሩ። ብክርስቶስ የሱስ ብምእማኖም ድሒኖም ድዮም ወይስ ኣይደሓኑን? ከምቲ ጳውሎስን ባርናባስን እቶም ሃዋርያት ዝነገርዎም ኣምላኽ ብክርስቶስ ብምእማኖም ጥራይ ተቐቢልዎም ድዩ ወይስ ከምቲ እቶም ኣይሁዳውያን ኣመንቲ ዝበልዎም ብክርስቶስ ምእማኖም ጥራይ ብኡ ጥራይ ኣምላኽ ከም ዘይተቐበሎም ገና ዝተርፎም ነገር ከም ዘሎ እዩ እቲ ጉዳይ። በዚ ጠልጠል ዝበለ ሕቶታት ምኽንያት ልቦም ብሃንቀውታ እዩ ካብ ኢየሩሳሌም ካብቶም ሃዋርያት መልሲ ዝጽበ ዝነበረ። እቶም ልኡኻት ካብ ኢየሩሳሌም ምስ መጹ እታ ደብዳቤ ነቲ ጉባኤ ምስ ተነበት እቶም ካብ ሃዋርያት ተላኢኾም ዝመጹ ኣሕዋት ይሁዳን ሲላስን ድማ ብቓል ኣፎም ምስ መዓድዎምን ኣበርትዕዎምን ካብቲ ጉባኤ ኣርባዕተ ግብረ መልሲ ተራእየ። ኣርባዕተ ነገር ተኸስተ። ቀዳማይ ኣብ ማእከል እቲ ጉባኤ እቲ ምላሽ ምስ መጸ እቲ ሕቶ ስነ መለኮት ምድሓን ብግቡእ ምስ ተመለሰ ኣብቲ ጉባኤ ዓቢ ሓጎስ እዩ ኮይኑ። ኣብ ጥቕሲ 31 ክንርኢ ከለና በቲ ምጽንናዕ ድማ ተሓጎሱ ይብለና። እቲ በቲ ምጽንናዕ ኢልዎ ዘሎ ሓረግ ቅርብ ኢልና እንተርኢናዮ እቶም ልኡኻት ማሕበር ኢየሩሳሌም ዝኾኑ ይሁዳን ሲላስን ጳውሎስን በርናባስን ነቲ ምድሓን ብእምነት ብጸጋ እምበር ብምሕላው ሕጊ ሙሴ ከም ዘይኮነ ዝነገርዎ መልእኽቲ እዩ ዘመልክት። እዚ መልእኽቲ እዚ ካብቶም ሃዋርያት ምስ ሰምዑ ድማ ዓቢ ኣርዑት እዩ ካብ ክሳዶም ተሰቢሩ። ከቢድ ኣርዑት ኮይኑ ተጻዒንዎም ዝነበረ ሕቶ ምድሓኖም ድማ በታ እዋን እቲኣ በቲ ካብ ሃዋርያት ዝመጸ ሓቀኛ ትምህርቲ ስነ መለኮት ተሰብረ። በዚ ምኽንያት ድማ ኣብ ልቦም እዚ ዘይበሃል ሓጎስ ፈሰሰ። ኣዝዮም ተሓጎሱ። ዘገርም እዩ። ነቕልበሉ። ሓሳዊ ትምህርቲ ዕግርግርን ህውከትን ጽልእን ባእስን ዘይምልጋብን እዩ ዘምጽእ። ሓቀኛ ትምህርቲ ወንጌል ግና ዕረፍቲ ልብን ሓጎስን እዩ ዘምጽእ። ሓሳዊ ትምህርቲ ኩሉ ግዜ ዕግርግር እዩ ዘምጽእ። ሓሳዊ መልእኽቲ ኩሉ ግዜ ካብ ኣጋንንቲ ስለ ዝኾነ፣ ካብ ሰይጣን ስለ ዝኾነ፣ ሓሶት ስለ ዝኾነ ምስ ተነግረ ኣብ ሰባት ምፍልላይ እዩ ዘምጽእ። ድንግርግር ዝበለ እዩ ዝኸውን እቲ መጓሰ። ልክዕ ከምኡ እዩ ኣጋጢምዎም ኣብ ኣንጾኪያ። ብእምነት ብጸጋ ጥራይ ኣይኮነን ክትግዘሩ ኣለኩም፣ ሕጊ ሙሴ ክትሕልዉ ኣለኩም ምስ በልዎም ዕግርግር ከም ዝኾነ ኣብታ ማሕበር ኣብ ዝሓለፈ ርኢና ኣለና። ኣብ መንጎኹም መጺኦም ከም ዘዕገርገርኹምን ከም ዝሃወኹኹምን ሰሚዕና ኣሎና ኢሉ ዕግርግርን ህውከትን እዩ ኮይኑ። ብሓንቲ ትምህርቲ፣ መሰረታዊ ትምህርቲ ኸ ሰብ ከመይ ኢሉ እዩ ዝድሕን ዝብል ሕቶ ዓቢ ሕቶ እዩ። ከመይ ኢሉ እዩ ሰብ ናይ ዘለኣለም ህይወት ዝረክብ? ዓቢ ሕቶ እዩ። እዛ ሕቶ እዚኣ ብግቡእ እንተዘይተመሊሳ ሰብ ናበይ ይኸይድ ከም ዘሎ፣ ይጠፍእ ድዩ ዘሎ፣ ናይ ዘለኣለም ህይወት ይረክብ ዘሎ፣ በየን እዩ እቲ መገዲ፣ ጠፊእዎ ድንግርግር እዩ ዝብል። ሎሚ ዓለም ብኸምኡ ተደናጊራ እያ ዘላ። እቲ ትኽክለኛ ዝኾነ መገዲ ምድሓን ስለ ዘይሓዘቶ፣ እቲ ትኽክለኛ ዝኾነ ሓቂ ካብ እግዚኣብሔር ዝመጸ፣ ካብ ፈጣሪና ኣምላኽ ዝተላእከ መልእኽቲ፣ ሓቂ መልእኽቲ ስለ ዘይረኸበቶ፣ ኣብ ከመይ ዝበለ ሓሸውየ ከም ዘላ ክንርኢ ንኽእል ኢና። ብሓደ ቆላሕታ ክንግንዘቦ ክንፈልጦ ንኽእል ኢና። ሓቂ ሓራ ውፅእ እዩ። ፍልጠት ሓቂ እዩ ንህይወት ዘምጽኣካ። እቲ ትኽክለኛ ትምህርትን እቲ ትኽክለኛ ሓቅን እዩ ናብቲ ትኽክለኛ ዝኾነ ኣምላኽ፣ ናብ ትኽክለኛ ዝኾነ መገዲ ከምጻካ፣ ናብ ናይ ዘለኣለም ህይወት ከምጻካ ዝኽእል ንሱ ጥራሕ እዩ። ሓሳዊ ትምህርቲ ግን ዕግርግር እዩ ዘምጽእ፣ ህውከት እዩ ዘምጽእ፣ ሸገርገር እዩ ዘምጽእ፣ ጥፍኣት እዩ ዘምጽእ፣ ኮንፊውዥን እዩ ዘምጽእ፣ ዘይምልጋብ ኣብ ኣሕዋት እዩ ዘምጽእ፣ ሞት ጥፍኣት ከኣ እዩ ዘምጽእ። ስለዚ እቶም ሃዋርያት ዓቲቦም፣ ግዜ ወሲዶም፣ ኣኼባ ገይሮም፣ ነቲ ዝመጸ ሕቶ ስነ መለኮት፣ ነቲ ዝተላዕለ ሓሳዊ ትምህርቲ ዓቲቦም፣ ሒዞም፣ መርሚሮም፣ ጸልዮም፣ ተኣኪቦም፣ ተዘራሪቦም እዮም መፍትሒ ኣምጺኦም። ነቲ ዝመጸ ብድሆ ኣሸኒፎሞ፣ ነቲ ዝመጸ ሓሳዊ ትምህርቲ ወቒዖሞ። ብግልጺ እቲ ዶክትሪን ናይ ሳልቬሽን፣ ናይ ምድሓን ትምህርቲ፣ ንጹር ትምህርቲ ካብ ኣምላኽ ዝኾነ እንታይ ከም ዝኾነ ኸኣ ኣነጺሮሞ ማለት እዩ። ሕጂ እቶም ሃዋርያት ዝበልዎ፣ እቶም ቀዳሞት ሃዋርያት፣ እቶም ሃዋርያት እቲ ገንሸል ዝበልዎ፣ እቶም ቅዱሳን ዝበልዎ፣ ከመይ ኢልካ ትድሕን፣ ከመይ ኢልካ ናይ ዘለኣለም ህይወት ትረክብ ዝመሃርዎ፣ ንሱ ጥራይ እዩ ሓቂ። ካልእ ተወሳኺ እንሰምዖ፣ እዚ እንተገበርካ፣ እዚ እንተወሰኽካ፣ እዚ እንተበልካ፣ እዚ እንተኾንካ ዝበሃል ዘበለ ኩሉ ነገራት ኮንቱ እዩ። ካብዛ ምድሪ ሓሊፉ ናብ ሰማይ ዘብጽሕ ነገር ኣይኮነን። ናብ ሰማይ ዘብጽሕ መገዲ ምድሓን ግን ብእምነት ብጸጋ ብመን? በቲ ጎይታናን መድሓኒናን የሱስ ክርስቶስ ኣብ ጎልጎልታ ሞይቱ፣ ሓጢኣት ኩላ ዓለም ኣብ ዝባኑ ጽዒኑ፣ እቲ ዝቕጻዕ መቕጻዕቲ ናይ ሓጢኣት ካብ እግዚኣብሔር ተቐቢሉ፣ ተኸትኪቱ፣ ተቐጺዑ፣ ዋጋ ሓጢኣት ከፊሉ፣ ሞይቱ፣ ተቐቢሩ፣ ካብ ምዉታት ተንሲኡ ኸኣ መገዲ ሰማያት ዝኸፈተ ወዲ ኣምላኽ የሱስ ክርስቶስ፣ መገዲ ትንሳኤ ዝኸፈተ የሱስ ክርስቶስ፣ ብህይወት ኣብ ምድሪ ክመላለስ ከሎ ኸኣ ብዘይ ብኣይ ምድሓን የለን፣ መገድን ሓቅን ህይወትን ኣነ፣ ብዘይ ብኣይ ናብ ምድሓን ዝመጽእ፣ ብዘይ ብኣይ ገጽ እግዚኣብሔር ክርኢ ዝኽእል የለን ዝበለ እቲ ሓቂ ትምህርቲ ንሱ እዩ። ሃዋርያት ከኣ ነዚ ኣነጺሮሞ እዮም ከይዶም። ብኻልእ መገዲ ምድሓን የለን። ካልእ ዝኾነ ይኹን ኣብ ሰማይ ይኹን ኣብ ምድሪ፣ ኣብ ትሕቲ ምድሪ፣ ከምቲ ጎይታናን መድሓኒናን የሱስ ክርስቶስ ዝገበሮ ክገብር ዝኽእል የለን። ንሱ ኣምላኽን ሰብን ኮይኑ ምእንቲ ሓጢኣት ድማ ኣብ መስቀል ተሰቒሉ፣ ምስ ኣምላኽን ምስ ሰብን ከራኽብ ዝኽእል ማእከላይ ዓራቒ ክኸውን ዝኽእል ብቕዓት ዘለዎ ብዘይካ ጎይታናን መድሓኒናን የሱስ ክርስቶስ ካልእ የለን። ስለዚ ብኻልእ መገዲ ክንመጽእ እንተፈተና፣ ህርድግ እንተበልና፣ እቲ ሓቂ እሳ እያ። ብኻልእ ክንከይድ ክንኣቱ ኣይንኽእልን ኢና። ንሱ እዩ እቲ ሓቂ፣ ንሱ እዩ እቲ ህይወት፣ ንሱ እዩ እቲ መገዲ፣ ንሱ እዩ እቲ መድሓኒ። ንሱ ጥራይ እዩ ኣብ መንጎ ኣምላኽን ሰብን ዘሎ ማእከላይ መተዓረቒ፣ የሱስ ክርስቶስ ጥራሕ እዩ። ካልእ ክንረክብ ሃሰስ እንተበልና፣ ናብ ካልእ እንተኸድና፣ ደጥፍኣና መገዲ ብዙሕ ክንረክብ ንኽእል ኢና። ሓንቲ መገዲ ግን፣ መገዲ ሓቂ ኣላ፣ ሓቂ ሓንቲ እያ። እታ ናይ ምድሓን መገዲ ሓንቲ እያ። ንሳ ኸኣ ብየሱስ ክርስቶስ ብምእማን ብጸጋ እትርከብ ምድሓን እያ። ስለዚ ነዚ ምስ ኣነጸርሎም፣ ምድሓን ብጸጋ ምዃኑ ምስ ነገርዎም፣ ኣብ ማእከል እቲ ጉባኤ ሓጎስ ፈሰሰ። ሓቂ ምስ ተገልጸ፣ ምስ ፈለጥካዮ፣ ሓጎስ ኣብ ልብኻ የፍስስ። ሓሶት ግና ዕግርግር እዩ ዘምጽእ። ሓሶት ግና ህውከት እዩ ዘምጽእ። ሓሶት ግና ዘይምልጋብ፣ ዘይምቅዳው እዩ ዘምጽእ። ሓሶት ግና ድቃስ ኣይህብን እዩ። ስለዚ እቶም ሃዋርያት ይሁዳን ሲላስን በርናባስን ጳውሎስን ነቲ ደብዳቤ ሒዞም መጺኦም፣ ነቲ ሓቂ ናይ ምድሓን መገዲ ምስ ገለጹሎም፣ እቶም ሰባት ከኣ በቲ ምጽንናዕ ኣሕዋት ተሓጎሱ። ሓጎስ ኣብታ ማሕበር ፈሰሰ። ሓቂ ሓጎስ የምጽእ እዩ። ምግላጽ ሓቂ ሓጎስ የምጽእ። ሓቂ ክግለጽ ከሎ፣ ሰባት ክግለጸሎም ከሎ፣ እቲ ብርሃን ሓቂ ክርእይዎ ከለዉ፣ ሓጎስ ኣብ ልቦም ይፈስስ። ሰብ ኣንጾክያ፣ እቶም ዘይተገዝሩ ካብ ኣህዛብ ዝኾኑ ኸኣ፣ በዚ ግዜ እዚ ሓቂ ምስ ተገልጸሎም፣ ሓጎስ ኣብ ልቦም ፈሰሰ። እቲ ካልኣይ ዝኾነ ክነግረና ከሎ እንታይ ከም ዝኾነ፣ እቲ ቃል ኣምላኽ ምስ ሰምዕዎ፣ እቲ ሓቂ ምስ ተገልጸሎም፣ እቲ ካልኣይ ምኽንያት፣ እቲ ካብ ሃዋርያት ዝመጸ መልእኽቲ ምስ ሰምዑ፣ ምስ ተነግሮም ድማ፣ ፍርሓት ዝበሃል ሓንሳእ ንሓዋሩ ካብ ህይወቶም ተቐንጠጠ። ፍርሓት ተቐንጠጠ። ፍርሃት ሞት፣ ፍርሃት ኩነኔ፣ ፍርሃት ካብ ኣምላኽ ርሒቕካ ተደርቢኻ ምንባር ወዘተ፣ ብቕጽበት ዓይኒ ካብ ህይወቶም ጠፍአ። ስርዓት ሃይማኖት፣ ሌጋሊዝም፣ እዚ እንተዘይገበርካ፣ እቲ እንተገበርካ፣ ኣምላኽ ኣይቅበለካን እዩ ዝብል ኣምር፣ ፍርሕን ስምዒት በደለኝነትን ወይ ድማ ስምዒት ትዕቢት እዩ ዝፈጥር። ጸጋ ኣምላኽ ግና ሓርነትን ሓጎስን ምጽንናዕን ተስፋን እዩ ዝህብ። ኣብ ካልኣይ ተሰሎንቄ ምዕራፍ 2 ካብ 15 ስጋዕ 16 ክንርኢ ከለና፣ ደጊም ኣቱም ፍቑራተይ ጸኒዕኩም ቁሙ እሞ፣ ነቲ ብቓልና ወይስ ብደብዳቤታትና እተመሃርኩምዎ ትምህርቲ ሓዝዎ ምስ በለ፣ ኣብ ጥቕሲ 16፣ ግናኸ ጎይታና የሱስ ክርስቶስ ባዕሉ እቲ ዘፍቀረና ብጸጋ ናይ ዘለኣለም ምጽንናዕን ጽቡቕ ተስፋን ዝሃበና እግዚኣብሔር ኣቦና ይብል። እቲ ጸጋ ምጽንናዕ፣ እቲ ጸጋ ተስፋ፣ እቲ ጸጋ ዘለኣለማዊ ህይወት የምጽእ። እቲ ሕግን ስርዓትን፣ እቲ ሃይማኖት ሌጋሊዝም፣ ሃይማኖተኝነትን ካልእ ነገራትን፣ እዚ ግበርን ኣይትግበርን ግና ፍርሃት እዩ ዘምጽእ። ስምዒት በደለኝነት፣ ኩሉ ግዜ ኣብ ውሽጥኻ በደለኛ ኢኻ ዝብል፣ ሓርነት ዘይብልካ፣ እሱር ኮይንካ ክትነብር እዩ ዝገብር ሌጋሊዝም። እዚ እንተዘይገበርካ፣ እዚ እንተዘይወሰኽካ፣ እዚ እንተዘይደገምካ፣ እዚ እንተዘይበልካ፣ መወዳእታ ዘይብሉ ክትገብሮ ክጎድለካ፣ ሕልናኻ ዕረፍቲ ስኢኑ ክትነብር ኮለል ክትብል። ዕረፍቲ ሃይማኖት ዕረፍቲ ኣይህብን እዩ። የሱስ ክርስቶስ ወዲ ኣምላኽ ንሱ ጥራሕ እዩ ዕረፍቲ ዝህብ። ዕረፍቲ ብጸጋ እዩ ዝርከብ። ኣብ ፍርሓት፣ ኣብ ባርነት እዩ ዘንብር ሌጋሊዝም ወይ ስርዓት ሃይማኖት። ጸጋ ግና ሓራ የውፅእ። ጸጋ ኣምላኽ ተገሊጹ ንሰብ ከዓ ምድሓን ኣምጺኡ። ጸጋ ኣምላኽ ተገሊጹ ፍርሓት ሰብ ቀንጢጡ። ጸጋ ኣምላኽ ተገሊጹ ሓርነት ንሰብ ሂብዎ። ጸጋ ኣምላኽ ተገሊጹ ንደቂ ሰባት፣ ንሓጢኣተኛታት ሰባት ኣጽዲቑ ትብዓት ኣብ ቅድሚ ኣምላኽ ሂብዎም። ኣብ ኤፌሶን ምዕራፍ 2 ካብ 8 ጀሚርና እንተንበብናዮ፣ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሌጋሊዝም ትዕቢተኛ እዩ ዝገብር። ሌጋሊዝም ትምክሕቲ ይሕድረልካ እዩ። እዚ ስለ ዝገበርኩ እኮ እየ ጎይታ ተቐቢሉኒ፣ እዚ ስለ ዝገበርኩ ቅድሚ ኣምላኽ ቅቡል እየ። ግብርታትካ ኢኻ ትጽብጽብ። ንድኻታት እኮ ኣነ ከማይ ገይሩ ንድኻታት ዝዕንግል፣ ንድኻታት ከምዚ ዝገብር፣ እዚ ዝኸውን፣ እዚ ዝኸውን ከማይ እኳ የለን። ንርእስኻ ምስ ካልኦት እናወዳደርካ ኣብ ትዕቢት እዩ ዘእትወካ ሌጋሊዝም። ጸጋ ግና ካብ ፍርሃት የውፃካ፣ ካብ ስምዒት በደለኝነት የውፃካ፣ ካብ ጥርጥር የውፃካ፣ ካብ መንፈስ ትዕቢት የውፃካ። ብጸጋ ካብ ኣምላኽ ብኸምኡ ከም ተቐበልካዮ ፈሊጥካ ኩሉ ግዜ ንእግዚኣብሔር እናመስገንካ ትሕት ኢልካ ክትነብር ዝገብር እዩ። ስለዚ እቲ ካልኣይ፣ እቲ ብስራት ካብ ኢየሩሳሌም ምስ መጸ፣ ሕቶ ናይ ምድሓን ምስ ተመለሰሎም፣ ኣብቶም ሰምዑ ዝነበሩ ሰባት ፍርሃት ካብ ህይወቶም ከም ተቐንጠጠ ኢና ንርኢ። እቲ ሳልሳይ ኣብ ህይወቶም ዝኾነ እንተርኢናዮ ኸዓ፣ ሳልሳይ ምኽንያት እቲ ካብ ሃዋርያት ዝመጸ መልእኽቲ ድማ ምስ ሰምዑ እቶም ኣሕዋት ጸንዑን በርትዑን፣ ኮንፈርሜሽን ረኺቦም። የስ ዝብል ነገር ኣብቲ ልቦም። ድሒኖም ንጎይታ ክስዕቡ ጸኒሖም ሲ ብሓሳዊ ትምህርቲ ተናዊጾም ናብዝን ናብዝን ክብሉ ምስ ጸንሑ፣ እቲ ሓቀኛ ዝኾነ ናይ ምድሓን መገዲ ብሃዋርያት ተላእከ መልእኽቲ ምስ ሰምዑ ግና የስ ዝብል ነገር፣ እወ ናይ ኣምላኽ ኢኻ ዝብል ኮንፈርሜሽን ኣብቲ ልቦም ተሰምዖም። ከምኡ ኾኑ። እዚ ኸዓ ኣብ ጥቕሲ 32 ኬድና ክንሪኦ ከለና፣ ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ፣ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን ይብለና። እዚ ኣብዚ ጥቕሲ እዚ ብዙሕ ቃል ዝብል ሓረግ ነቕልበሉ። ይሁዳን ሲላስን ነቢያት ስለ ዝነበሩ፣ ካብ ኣምላኽ ቃል እናተቐበሉ፣ ንልብቶም ኣብ ፍርሃትን ጥርጥርን ኣትዮም ዝነበሩ ኣመንቲ ከም ዘጽንዕዎም፣ ከም ዘበርትዕዎም እዩ ዘፍልጠና ዘሎ። ብዙሕ ቃል ኢሎሞም፣ ካብ ኣምላኽ ቃል እናተቐበሉ ብዛዕባ ምድሓኖም ዘረጋግጽ፣ ነቲ ትምህርቲ ሓቂ ኮንፈርም ዝገብር፣ ብመንፈስ ቅዱስ እናተደረኹ ክነግርዎም ከለዉ፣ ኣብቲ ውሽጦም ዝነበረ ኩሉ ጥርጥር ወፂኡስ ኣብቲ ውሽጦም የስ፣ እወ ናይ ኣምላኽ ኢኻ፣ እወ ናይ ኣምላኽ ኢኻ፣ ዘስግእ የብልካን ዝብል ገጥ ዘብሎም ነገር ኣብቲ ልቦም ክኸውን ጀመረ። ቃል ኣምላኽ እቲ ሓቂ ምስ ተነግረ ኣብ ውሽጥኻ ምስ መንፈስ ቅዱስ ኮይኑ እወን ኣሜንን፣ እቲ ተስፋ ኣምላኽ እወን ኣሜንን ምዃኑ ገጥ ዝበለ ኣብ ውሽጥኻ በቃ ኣዳዕዲዕካ ኣነ ናይ ጎይታ እየ፣ መንፈስ ቅዱስ ምስ መንፈስካ ኮይኑ ናይ ጎይታ ኢኻ ኢሉ ይምስክረልካ። እቲ ቃል ሓቂ ይምስክረልካ እሞ ዝኾነ ይኹን ከናውፀካ ዝፀንሐ ማዕበል ገጥ ይብል፣ ንስኻ ኸ እወ ኣምላኽ ዝነግረና። ይሁዳን ሲላስን ኣብ ርእሲ እቲ ብደብዳቤ ዝመፀሎም መልእኽቲ ተወሳኺ ብርሃን ቃሉ እናሃቡ ነቶም ዘይጉዝራት ኣህዛብ ብምድሓኖም ኣዝዮም ርግፀኛታት ኮይኖም ልቦም ቀጥ ክብል ሓጊዞምዎም እዮም። እቶም ኣሕዋት በቲ ቃል እቶም ነቢያት ኣሚኖም ልቦም ቀጥ በለን ጸንዐን። እቶም ናብተን ማሕበራት ዝተላእኩ ኣገልገልቲ መልእኽቶም ኣብ ኣንጾኪያ ብዓወት ምስ ፈጸሙ መገዶም ናብታ ዝለኣኸቶም ማሕበር ናብ ኢየሩሳሌም ከም ዘምርሑ ቅዱስ ሉቃስ ከምዚ ገይሩ ኣዘንትዩልና ኣሎ። ኩሉ እቲ ኣገልግሎቶም ምስ ወድኡ ናብ ማሕበር ኢየሩሳሌም ከም እተመልሱ ብድሕሪኡ ብዙሕ ነገር ከም ዝኾነ ገሊጹ ኣሎ። ክንሪኦ ኢና። ኣብ ጥቕሲ 33 ሓያሎ መዓልቲ ምሳታቶም ምስ ቀነዩ ካብ ሃዋርያት ብሰላም ተፋንዮም ናብቶም ዝለኣኽዎም ተመልሱ ይብለና። ብድሕሪኡ ራብዓይ ነገር ኣብታ ማሕበር ንሳቶም ክምለሱ ወሲኖም፣ መልእኽቶም ኣብፂሖም። እታ ማሕበር ግን ብድሕሪኡ እንታይ ከም ዝኾነት እቲ ራብዓይ ተፈጸመ፣ ክንሪኦ ከለና ብጽንዓት እምነቶም ኣገልግሎቶም ቀጸሉ። ብጽንዓት እምነቶምን ኣገልግሎቶምን ቀጸሉ። ከም ዝቐጸሉ ኢና ንርኢ። እቲ ብምህሮ ሓሶት ዝተላዕለ ነውፂ ብትምህርቲ ሃዋርያት ተሸኒፉ ምስ ወደቐ እታ ማሕበር ሰላም ኮነላ። ሃዲኣ ድማ እቲ ጎይታ ዝሃባ ሕድሪ ወንጌል ክትፍጽም ጀመረት። ኣብ ጥቕሲ 34 ሲላስ ግና ኣብኡ ክተርፍ ደለየ ምስ በለ፣ 35 ጥቕሲ ጳውሎስን በርናባስን ከኣ ኣብ ኣንጾኪያ ደንጎዩ፣ ምስ ብዙሓት ካልኦት እውን ቃል ጎይታ ይምህሩን የበስሩን ነበሩ። እቲ ኣገልግሎት ሃዋርያ ጳውሎስን በርናባስን ብምኽንያቶም ኣይሁድ ትምህርቲ ሓሶት ዘምጽኡ ተኾላሊፉ ነይሩ እዩ። ምንዋጽ ኮይኑ ኣገልግሎቶም ክቕጽሉ ኣይከኣሉን። ባርናባስን ጳውሎስን ኣገልግሎቶም ኣወንዚፎም ናብ ኢየሩሳሌም ብዛዕባ እቲ ጉዳይ ክጠርዑ ናብ ሃዋርያት እዮም ከይዶም። ድሕሪ እዚ ኩሉ ምስ ኮነ ግን እታ ማሕበር፣ እቲ ማዕበል ኩሉ ሃዲኡ ብራብዓይ ደረጃ እንሪኦ ኣብቲ ንቡር ተመሊሳ ብሓይሊ ደልዲላ እንደገና ኣገልግሎት ወንጌል ጀሚራ ከተገልግል እቶም ሃዋርያት ባርናባስን ጳውሎስን ደው ኣቢሎሞ ዝነበሩ ኣገልግሎቶም ከም ዝቐጸልዎ ንርኢ። እታ ማሕበር ኣገልግሎታ ከም ቀደማ ጸኒዓ ቀጸለት። ጳውሎስን ባርናባስን ድማ ምስ ካልኦት ብዙሓት ኮይኖም፣ ስለዚ ቅድም ባርናባስን ጳውሎስን እዮም ዘገልግሉ ነይሮም። ሕጂ ግን ድሕርቲ ኩነታት ምስ ሃድአ ግን እቲ ናይ ኣገልገልቲ ቁጽሪ ከም ዝወሰኸ፣ እቲ ናይ ኣገልግሎት፣ እቲ ደረጃ ኣገልግሎት እናዓበየ ከም ዝኸደ፣ ከም ዝሰፍሐ፣ ደረት ናይቲ ኣገልግሎት ከም ዝሰፍሐ፣ ብዙሓት ሰባት ናብ ወንጌል ከም ዝኸዱ፣ ብዙሓት እንደገና እቲ ምድሓኖም ኣረጋጊጾም ሲ ከይዶም ከኣ ንሳቶም ከኣ ካልኦት ክበጽሑን ክፈርዩን ከም ዝጀመሩ፣ እታ ማሕበር ኣዝያ ከም ዝበርትዐት፣ ፍሎርሽ ከም ዝገበረት፣ እናዓበየት ከም ዝኸደት ኢና ንርኢ። ካልኦት ኣሕዋት ድማ ምስ ባርናባስን ጳውሎስን፣ ካልኦት ኣሕዋት ኢሉ ኣሎ፣ ብዙሓት ኣሕዋት ምስኦም ተጸንቢሮም፣ ተቢዖም ይብለና፣ ተቢዖም ወንጌል ይነግሩ ከም ዝነበሩ፣ ንብዙሓት ቃል ይምህሩ ከም ዝነበሩ ይነግረና። እታ ማሕበር በቲ ካብ ሃዋርያት ዝመጸ ምላሽ ሕቶ ስነ መለኮት ዓጊባ ኣብ እምነት ደው ኢላ ኣገልግሎታን ጻውዒታን ክትምልእ ከም ዝበቕዐት ኢና ንርኢ። ኣብዚ ንሪኦ ንመሃሮ ዓቢ ነገር ኣሎ። እታ በኹሪ ሃዋርያዊት ማሕበር በቲ ዘመንቲ ዝገጠማ ሕቶ ስነ መለኮት፣ ነቲ ዝተላዕለ ትምህርቲ ስሕተት ዓቲባ ግቡእ ምላሽ ብምሃብ እምነታ ሓንሳእ ንሓዋሩ እያ ኣነጺራ። እቲ ሰረት እምነት ምድሓን ብእምነት ብጸጋ ጥራይ እምበር ብግብሪ ሕጊ ከም ዘይርከብ ንጹር ገቢራ ኣቆመቶን ኣነጸረቶን። ኣብዚ ግዜ እዚ ኣነጺራቶ። The church establishes the doctrine of salvation by grace. እምነት ብእምነት ብጸጋ ከም ዝርከብ እቲ ምድሓን ዲግ ኣቢላ ኣዳዕዲዓ ዘነጸረትሉ ግዜ እዩ። እቲ ጸላኢ ኩሉ ጽድቂ ዝኾነ ሰይጣን ትምህርቲ መናፍቕ ወይ ከዓ ትምህርቲ ስሕተት ኣብታ ናይ ክርስቶስ ማሕበር ኣስሊኹ ብምእታው ነቲ ሓቂ ዝኾነ ትምህርቲ ሃዋርያት ክብርዞን ከጥፍኦን ካብ ምፍታን ዓዲ ኣይውዕልን እዩ። ሰይጣን ሓሳውን ኣቦ ሓሶትን ስለ ዝኾነ በቶም ናቱ ዝኾኑ ልኡኻቱ ገይሩ ነቲ ሓቂ ናይ ኣምላኽ ከጥፍኣን ከብርሳን እሞ ሰባት ብርሃን ሓቂ ዘይብሎም ኮይኖም ድንግርግር ኢልዎም ደድሕሪ ሓሶትን ጥፍኣትን ክኸዱ ካብ ምግባር ጻዕሩ ኣየቋርጽን እዩ። ኣብ ርእሲ እዚ ድማ ንማሕበር ኣምላኽ ብሃይማኖት፣ ብዘርኢ፣ ብዓሌት፣ ብባህሊ እናፈላለየ ክብትናን ከፍርሳን ኩሉ ግዜ እዩ ህርዲግ ዝብል። ኣብዚ ምዕራፍ 15 ግብሪ ሃዋርያት ዝረኣናዮ ድማ ንሱ እዩ። እዚ ቅድሚ 2000 ዓመት ዝኾነ ውዲት ዲያብሎስ ካብ ሽዑ ጀሚሩ ሰይጣን ኩሉ ግዜ ነቲ ሓቂ ኣምላኽ ካብ ምጽራር ኣይዕረፈን። ንቤተ ክርስቲያን ከፍርሳ፣ ነታ ትበቁል ዘላ ተኽሊ ረጊጹ ከም ዘየላ ክገብራ ካብ ምጽዓር ዓዲ ወዓለን ህርዲግ እዩ ዝብል። ሕጂ እውን ይፍትን ኣሎ። ኣብዚ ሕጂ ዘለናዮ ናይ 20 ክፍለ ዘመን እውን ሰይጣን ንሱ እዩ ኣብ ገነት ዝጀመሮ ስርሑ። ንሄዋን ሓባቢሉ ሓቂ ዘይኮነ ሓቂ ኣምሲሉ፣ ኣምላኽ ዘይበሎ ጠውዩ፣ ጠዋውዩ፣ ሓባቢሉ፣ ኣደናጊሩ፣ ድሲቭ ገይሩ ንሄዋን ከም ዘውደቓ፣ ናብ ጥፍኣት ከም ዘእትዋ፣ ካብ ሽዑ ጀሚሩ እቲ ናይ ጥንቲ፣ እቲ ኣረጊት ገበል፣ እቲ ናይ ጥንቲ ተመን ኣይተለወጠን። ብድሕሪኡ ዝገበሮ ኩሉ ርኢናዮ ኣሎና። መጽሓፍ ቅዱስ የዘንትወልና እዩ። ንጥፍኣት ሰባት ተዓጢቑ እዩ። ሰባት መንግስቲ ኣምላኽ ከይወርሱ ሒዝዎም ለኪምዎም ምስኡ ናብቲ ገሃን ነብሳት ክኸይድ ለይትን መዓልትን እዩ ዝጽዕር። እዚ ኸዓ ኩሉ ግዜ ብሓሶት እዩ ዝገብሮ። ኣብ ብሓሶት እዩ። ብሓሶት እናታለለ እዩ። ሓቂ ኣብኡ የለን። ምንጪ ሓቂ እግዚኣብሔር ጥራይ እዩ። ምንጪ ሓሶት እዩ ሰይጣን። ሓሶት ኣብኡ እዩ መበቆላ። ብሓሶት ሓቂ እናምሰለ ንብዙሓት ሰባት የጥፍእ ኣሎ። ንቤተ ክርስቲያን ከጥፍኣ እውን ጻዕሪ ገይሩ እዩ። ቤተ ክርስቲያን ግን ኣብ ጽኑዕ መሰረት የሱስ ክርስቶስ ስለ ዝተሰረተት ደጌታት ሲኦል ኣይሕይልዋን እዮም። ንዘመናት እናሰዓረት፣ እናጠሓሰት፣ እናጠሓሰት ዝመጻ ማዕበላት ኩሉ እናጠሓሰት፣ ግብሪ ዲያብሎስ እናፍረሰት፣ ንሓሶት ናይ ሰይጣን እናቐልዐት፣ እናሕፈረት፣ ሳላ ጸጋ ጎይታ እናጠሓሰት ክሳብ ሕጂ ኣብ 2000 ዓመት ዝኣክል ብኩሉ ሓሊፋ ኣብ ዘመን ዛባና በጺሓ ኣላ። ሕጂ እውን ወዲ እዩ ማለት ኣይኮነን። ኣብ ብሓሶት እዩ። ከመይ ገይሩ ኣብቲ እዋን፣ ኣብቲ ቀዳማይ ዘመን ሃዋርያት ብህይወት ኣብ ዝነበሩሉ ዘመን ነታ ማሕበር ከጥፍኣ ሓሶት ትምህርቲ ከመይ ገይሩ ከም ዘቕረበ እሞ ኸዓ ዘገርም ናይ ዓሌት፣ ናይ ሃይማኖት እናምሰለ እናገበረ ብብዙሕ መገዲ ሕልኽልኽ ዝብል ነገራት እናእተወ ነታ ቤተ ክርስቲያን ከጥፍኣ ይፈትዩን። ኣብ መንጎ ኣይሁዳውን ጽርኣውን፣ ኣብ መንጎ ሕጊ ሙሴን ኣብ መንጎ ጸጋን ኣብኡ ኣትዩ እናደናገረ ነታ ቤተ ክርስቲያን ፋሕ ከብላ፣ ንሓድሕዶም እቶም ሰባት ከም ዘይላገቡ ክኾኑ፣ ሓቂ ዘይብሎም ኮይኖም ጸልሚትዎም ተደናጊሮም ልቦም ዓዊሩ ኣበይ ከም ዝኸዱ ዘይፈልጡ ኮይኖም ክጠፍኡ፣ እታ ማሕበር ክትጠፍእ፣ እቲ ናይ ኣምላኽ ሓቂ ክጠፍእ እዩ ጽዒሩ። ሕጂ እውን እንተኾነ ሰይጣን ንሱ እዩ። ውዲቱ ኣይተቐየረን፣ ሓሳቡ ኣይተቐየረን፣ ግብሩ ኣይተቐየረን፣ ኣይቅየርን እዩ። ንምጥፋእ ጽድቂ፣ ንምጥፋእ እቲ ናይ ኣምላኽ ዘበለ ተዓጢቑ እዩ። ነቶም ደቂ ኣምላኽ ንምጥፋእ ተዓጢቑ እዩ። ንሓቂ ንምጥፋእ ተዓጢቑ እዩ። ስርሐይ ኢሉ ሒዝዎ እዩ። ክሳዕ እታ ናይ መወዳእታ ፍርዱ ዝረክብ ህርድግ ይብል ኣሎ፣ ይዓዪ ኣሎ። ኣመንቲ ክነስተውዕል ይግባአና እዩ። ናይ እግዚኣብሔር ሰባት ዝኾንና ክነስተውዕል ይግባአና እዩ። ሓቂ ቃል ኣምላኽ ዝሓዝና ክነስተውዕል ይግባአና እዩ። ምስ ዘይነስተውዕል ንዘይምስትውዓልና ክብዝብዞ እዩ። ብኡ ኣትዩ ሰሊኹ ኸዓ ቀትለና ይኽእል እዩ። ስለዚ ኣብዚ ከምዚ ክብሎ ዝጸናሕኩ፣ ሰይጣን ኩሉ ግብሩ ብሃይማኖት፣ ብዘርኢ፣ ብዓሌት፣ ብባህሊ፣ ብዝተፈላለየ ዓይነት፣ ብደረጃ፣ ኢኮኖሚያዊ ደረጃ፣ ናይ ፍልጠት፣ ናይ ጥበብ ደረጃ፣ ዝተፈላለየ ዓይነት፣ ነዚ ኩሉ እናኣተወ እናሓመሰ ሰባት ነቲ ሓቂ ከይፈልጥዋ፣ ንእግዚኣብሔር ከይፈልጥዎ እሞ ምድሓን ከይረኽቡ፣ ንወዲ ኣምላኽ ንየሱስ ክርስቶስ ከይቅበልዎ እሞ ናይ ዘላለም ህይወት ከይረኽቡ፣ ብሰላም ምስ ኣምላኽ ከይነብሩ እናደናገረ ኣዒንቶም ኣዕዊሩ ንጥፍኣት እዩ ዝወስዶም። ከምኡ ኢሉና ኣሎ ቃል ኣምላኽ ኣብ 2 ቆሮንጦስ 4ይ ምዕራፍ ኬድና እንድሕር ኣንቢብናዮ ከምኡ ይብለና። 2 ቆሮንጦስ ምዕራፍ 4፣ እግረ መገደይ ትዝ ስለ ዝበለኒ እቲ ቃል። 2 ቆሮንጦስ ምዕራፍ 4። ከምዚ ይብል፣ ካብ ጥቕሲ 1 ጀሚረ ከንብቦ እየ። ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነፍስና ንዕቁብ እምበር ብተንኮል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ኸዓ ካብ እትህልወና ኣይንሕለልን ኢና። ኣብ ጥቕሲ 3 ንርኣዮ። እቲ ወንጌልና ስውር እንተኾነ ኸዓ ኣብቶም ዝጠፍኡ እዩ እተሰወረ። ጥቕሲ 4 ርኣዩ። ነቲ ብርሃን ወንጌል ናይ ክብሪ ክርስቶስ ንሱ ኸዓ ምስሊ ኣምላኽ ምእንቲ ኸየብርሃሎምሲ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ ኣዖሮ፣ ማለት ክርስቶስ የሱስ ከም ጎይታ፣ ንርእስና ግና ምእንቲ የሱስ ከም ግዙኣትኩም ጌርና እምበር ርእስና ኣይኮናን እንሰብኽ ዘሎና። እቲ ካብ ጸልማት ብርሃን ይብራህ ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ ይብለና። ሰይጣን ልብቶም ዘይኣምኑ ነቲ ወንጌል ከይቅበልዎን ከይስዕብዎን ኢሉ ኣዒንትቶም ዘይኣምኑ ከም ዘዕወረ ይነግረና ኣሎ። ባዕሉ ሃዋርያ ጳውሎስ ኣብዚ ክዛረብ ከሎ ነቲ ሓቂ ከየመሳመስና ኢና ንነግር። ንሕና ኣገልገልቲ ኣምላኽ ኢና። እቲ ሓቂ ንዛረቦ ስውር እንተኾነ ኣብቶም ዝጠፍኡ እዩ። እቲ ብርሃን ወንጌል ምእንቲ ከየብርሃሎም ከዓ ኣምላኽ እዛ ዓለም እዚኣ ኢልዎ ኣሎ። ሰይጣን ልቢ ናይቶም ዘይኣምኑ እቲ ብርሃን ምእንቲ ከይኣትዎም ኣዕቆሮ፣ ልቦም ኣዕቆሮ ኢሉ ይነግረና ኣሎ። ስለዚ ውዲት ሰይጣን ኩሉ ግዜ ክንፈልጦን ከይንስሕቶን፣ ኩሉ ግዜ ነቲ ሓቂ ቃል ኣምላኽ ኣብ ልብና ኣእቲና ብሓቂ ቃል ኣምላኽ ተዓጢቕና ደው ክንብል እዩ ዝግባእ። ክብሪ ንኣምላኽ ይኹን። ስለዚ ኣብዚ ንሪኦ ዘለና ምዕራፍ 15 ግብሪ ሃዋርያት፣ እቶም ሃዋርያት ውዲት ናይ ሰይጣን ኣሌልዮሞ ነቲ ቃል ሓቂ ኣምላኽ ብዛዕባ ምድሓን ዝብሎ ተኸላኺሎምን ተሓሊቖምን ዓቀብዎ። ከምዚ ገይሮም ድማ ንውዲት ሰይጣን ኣፍረስዎ። ነቲ ሓሶት ብሓቂ ቃል ኣምላኽ ምስ ሰዓርዎ ድማ ነታ ማሕበር ዓብዪ ደገ ተኸፊቱላ ኣገልግሎታ ቀጸለት። ዘገርም በረኸት ምድሓን ኣምላኽ ከኣ ረኣየት። ኣብ ጥቕሲ 35 ጳውሎስን ባርናባስን ከኣ ኣብ ኣንጾክያ ደንጎዩ፣ ምስ ብዙሓት ካልኦት ኮይኖም ከኣ ቃል ጎይታ መሃሩን ኣበሰሩን ኢሉ ይነግረና። ክብሪ ንኣምላኽ ይኹን። ስለዚ እግዚኣብሔር ኣዕጢቕዎም፣ እግዚኣብሔር መሪሕዎም፣ ጸጋ ጎይታ በዚሕሎም፣ ነቲ ዝመጸ ሓሳዊ ትምህርቲ ከመይ ከም ዝበድህዎ፣ ንሰይጣን ከመይ ከም ዝሰዓርዎ ንርኢ ኣሎና። ብድሕሪኡ ካብ ጥቕሲ 36 ምዕራፍ 15 ጀሚርና ስጋዕ ሻድሻይ ምዕራፍ ጥቕሲ 10 ዘሎ ብምሉኡ እንተርኢናዮ፣ ድሕሪ እዚ ኩነታት እዚ ሃዋርያ ጳውሎስ እቲ ካልኣይ ሚስዮናዊ ጉዕዝኡ ዝጅመረሉ ሰዓት ከም ዝኾነ ኢና ንርኢ። ጥቕሲ 36 ስጋዕ 10 ዘሎ ከንብቦ እየ እሞ ንኡ ኣንቢበ ክውድእ እየ። ድሕሪ ሓያሎ መዓልቲ ጳውሎስ ንባርናባስ፣ "ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርኣዮም" በሎ። ሽዑ በርናባስ ነቲ ዮሃንስ ዝበሃል ማርቆስ ከኣ ምሳታቶም ክማልኦ ደለየ። ጳውሎስ ግና ነዚ ካባታቶም ኣብ ጳምፊልያ ተፈልዮም፣ ምሳታቶም ከኣ ናብ ዕዮ ዘይመጸ ክማልእዎ ኣይፈተወን። ብዛዕባ እዚ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኾነ። በርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ፣ ጳውሎስ ግና ንሲላስ ሓረየ። ነቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎም ድማ ነቐሉ። ነተን ማሕበር እናጽንዕወን ናብ ሶርያ፣ ናብ ቂልቅያ ዞሩ፣ ናብ ደርቤን ናብ ልስጥራን ድማ መጹ። እንሆ ኸኣ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ። ንኡ እቶም ኣብ ልስጥራ ኣብ ኢቆንዩምን ዘለዉ ኣሕዋት ጽቡቕ መስኪሮምሉ ነበሩ። ሽዑ ጳውሎስ ምስኡ ክወስዶ ፈተወ። ኣቦኡ ጽርኣዊ ምዃኑ ኹላቶም ይፈልጡ ነበሩ እሞ፣ ስለቶም ኣብተን ዓድታት እቲኣተን ዘለዉ ኣይሁድ ከኣ ወሲዱ ገዘሮ። ኣብ ዘዝኣተውዎ ከተማ ኸኣ እቲ ሃዋርያትን ሽማግለታትን ኣብ የሩሳሌም ዝሓጎጉሎም ሕጋጋት ክሕልዉ ኣዘዝዎም። ስለዚ እተን ማሕበር በዚ ኸምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውስኽ ነበረ። ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም፣ ብሃገር ፍርግያን ገላትያን ሓለፉ። ኣብ ሚስያ ምስ በጽሑ፣ ናብ ቢታንያ ክኸዱ ፈተኑ። መንፈስ የሱስ ግና ኣይፈቐደሎምን። ሚስያ ምስ በጽሑ ኸኣ፣ ናብ ጥሮኣስ ወረዱ። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ፣ "ናብ መቄዶንያ ሕለፍ እሞ ርድኣና" እናበለ ይልምኖ ነበረ። ንሱ ራእይ ምስ ረኣየ፣ ወንጌል ክንሰብከሎም ኣምላኽ ከም ዝጸውዓና ተረዲእና፣ ብኡ ብኡ ናብ መቄዶንያ ክንከይድ ደሌና ይብለና። ክብሪ ንኣምላኽ ይኹን። እዚ ሕጡብ ጽሑፍ እዚ ዝረኣናዮ ኣብ ዝመጽእ ግዜ ብዝርዝር እንታይ ይብል ከም ዘሎ ክንሪኦ ኢና። ንሕጂ ግን ኣብዚ ክኣኽለና እዩ። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ይሃብኩም። ሓጺር ጸሎት ጸሊና ክንፈላለ ኢና። እግዚኣብሔር ኣምላኽና፣ ንስኻ ኣምላኽና ኢኻ። ሕጂ ድማ ብስም ኢየሱስ ክርስቶስ መሊስና ኣብ ቅድሜኻ ንመጽእ። ወእግዚኣብሔር፣ ብቓልካ ስለ ዝተዛረብካና፣ ቃልካ ሎም ምሸት ስለ ዘፍሰስካ ክብሪ ንበካ። እግዚኣብሔር ኣምላኽና፣ እንሆ ሰማዕቲ ጥራይ ዘይኮነ፣ ነቲ ዝሰማዕናዮ ኣብ ህይወትና እግዚኣብሔር ክንዓቕሮ፣ ክንፍጽሞ፣ ክንገብሮ፣ ኣብ ተግባር ከነርእዮ፣ ክንነብረሉ ክትረድኣና እግዚኣብሔር፣ ውዲት ዲያብሎስ ከነለሊ ኣዒንቲ ልብና ክትከፍቶ፣ እግዚኣብሔር ኣምላኽና፣ ከምቶም ብፍቕሪ ተደሪኾም ዘገልገሉ ባሮትካ ብፍቕሪ ተደሪኽና ከነገልግል፣ ፈቃራት ሰባት ክንከውን፣ ምእንቲ ወንጌል መስዋእቲ ዝህቡ ሰባት ክንከውን፣ እግዚኣብሔር ኣምላኽና ብኹሉ ክትረድኣና፣ ከምቲ ቀዳሞት ኣቦታትና ዘኽበሩኻስ እግዚኣብሔር፣ ብዘመንና ድማ ንሕና ክነኽብረካስ እግዚኣብሔር ጸጋ መንፈስካ ሃበና። ጎይታ፣ ካብ መጀመርታና መወዳእታና ኣጸብቕ። ካብ ኩሉ ክፉእ ሓልወና እግዚኣብሔር፣ ካብ ውዲት ሰይጣን ሰውረና። ምሳና ኹን እግዚኣብሔር። ነቲ ሓቂ ሒዝና ደው ክንብል ርድኣና። ጎይታናን ኣምላኽናን ኩሉ ክብሪ ንኣኻ ንበካ ኣሎና። ምሸትና ብሩኽ ግበሮ። ካብዚ ወፂእና ክንከይድ ከለና ካብ ክፉእ ሰውረና፣ ብሰላም ብደሓን ንቤትና ምለሰና። ቤትና ኸዓ ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቃልካ ዝንገረሉ ጸሎት ዘለዎ ቤት ግበረልና እግዚኣብሔር። ኩሉ ክብሪ ንስምካ። ስለ ዝሰማዕካና ተመስገን። ብሽም ኢየሱስ ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስ ምስ ኩልኹም ይኹን። ሰላም ቀንዩ። ድሓር መዓልቲ ክሳዕ ንድረ